ኣሎ መሲልኩም? እቲ ገበል ከዓ ናብ ምድሪ ተደርበየ ይብለን። ኣብ ምድሪ እዩ። ቅድም ኣብ ሰማይ ኣክሰስ ነይርዎ፣ ናይ ምድሪ ገዛኢ ነይሩ። ሕጂ ግን ካብ ሰማይ ኮምፕሊት ተደርቢ። ስለዚ ከዓ የሱስ ክርስቶስ ምዕራፍ 10 ፍቕዲ 17 ክዛረብ እንከሎ ደቂ መዛሙርቱ ኣጋንንቲ ብስምካ ተገዝኡና እናበሉ ኣዝዮም እናተሓጎሱ መፁ ብለን። ኢየሱስ ከምዚ ኢሉ፣ ኣጋንንቲ ብስመይ ስለ ዝተገዝእኩም ኣይተሓጎሱ፣ ስምኩም ኣብ መዝገብ ህይወት ስለ ተጻሕፈ ዳ ተሓጎሱ። እንሆ ኢሉ፣ ሃሌሉያ፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኹ። ሰይጣን ወዲቑ እዩ። ኣምላኽ ይባረኽ። ኣበይ ደሎ ተባልኩምኒ? ኣብ ምድሪ። ምድሪ ክብል ከሎ ግዝኣት ዓለም ማለት እዩ። ተረዲኹም ዶ? ኣብዚ ኮስሞስ ማለት እዩ። ስለዚ ሰይጣን ኣበይ እዩ ዝረኽበካ? ሰይጣን ኣበይ እዩ ዝረኽበኒ? ሰይጣን ኣበይ እዩ ዝረኽበኩም ተባልኩም? ኣብ ምምሕዳሩ ክትመጽእ እንከለኻ፣ ኣብ ግዝኣቱ ክትመጽእ እንከለኻ። ብዙሕ ግዜ ኣባይ ስልጣን የብሉን። እወ ስልጣን የብሉን፣ ግን ስልጣን ክህልዎ ትገብር ንስኻ ኢኻ። ስልጣን ክህልዎ ትገብር ኣነ። ብኸመይ ተዳልኩምኒ? ኣብ ናቱ ሲስተም ተረዲእኒ ድዩ ከይተረዳእኒ ክነብር እንከለኹ በቲ ናቱ ሲስተም ክግዛእ ኣማራጺ ይብለይ። ኣብ ኣውስትራልያ እናነበርኩ ብሕጊ ኣውስትራልያ ክግዛእ ናይ ግድን። ካብ ኣውስትራልያ ወፂአ ኣብ ካልእ ሃገር ዝነብር ተሃሊኻ በቲ ናይቲ ሃገር ሕጊ ይነብር። ካብ ገዛ ናብ ገዛ እኳ ምምሕዳሩ ይፈላለ። ንደቅና ከምኡ ኢና ንብሎም። እሞ ከመይ ደኣ እንዳ ኩስቶ ተዳ ኢሎም፣ ኖ፣ ኖ፣ ከመይ ደኣ ወዲ ኩስቶ ተዳ ኢሎም፣ ኖ፣ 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 ኖ። ምምሕዳር ገዛና ካሊእ እዩ፣ ምምሕዳር እንዳ ኩስቶ ኸ ካሊእ እዩ። ስለዚ ኣብዚ ገዛ ይስጋዕ ዘለኻ ብምምሕዳር ናተይ ኢኻ ትነብር። ኣሜን። ስለዚ መጽሓፍ ቅዱስ እንታይ ዝብለና ደሎ ብንጹር፣ ንስኻትኩም ካብዛ ዓለም እዚኣ ኣይኮንኩምን። መንፈስ ቅዱስ መጸናንዒ ክኾነልካ፣ መንፈስ ቅዱስ ወሃቢ ምቾት ክኾነልካ፣ መንፈስ ቅዱስ ካልእ ግዜ ድሓን ርኤና፣ ኣድቮኬተር፣ ስትሬንግዘነር ገለ ድብል። ነዚኣ ጥራሕ ሎም መዓልቲ ከጽንዓልኩም ደስ ይብለኒ። ዝተጸናንዐ ህይወት፣ ሓዘን ደይብሉ፣ ጓሂ ደይብሉ። መጽሓፍ ቅዱስ ተደ ኣንቢብኩሞ ኣብ ኢሳያስ 61 ከም ዝብል ቃል ንረክብ። ንትሑታት ብስራት ከበስሮምሲ እግዚኣብሔር ቀቢእኒ እሞ ኢሉ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን ኢሉ፣ ንምሩኻት ከዓ ሓራ ከውፅእ፣ ንእሱራት ከዓ ክፈትሕ ለኣኸኒ ኢሉ። እግዚኣብሔር ይመስገን። እዚ ናይ መን ስራሕ ዳልኩምኒ? ናይ ኢየሱስ ስራሕ። ኣብዚ ግዜ እዚ ግን መን እዩ ዝገብሮ ዳልኩምኒ? ናይ እግዚኣብሔር መንፈስ። ብኣይ ገይሩ ክገብሮ ይኽእል፣ ብኣኻትኩም ገይሩ ክገብሮ ይኽእል፣ ባዕሉ ኸዓ ናይ እግዚኣብሔር መንፈስ ኣባና ይሰርሕ። ምኽንያቱ ካልእ ከምዚ ኸማይ ኢልዎ ኣሎ። መንፈስ ቅዱስ ካልእ ከምዚ ኸማይ። ኢየሱስ ክርስቶስ ኣብ ምድሪ ከሎ ዝገብሮ ዝነበረ ይቕጽል ኣሎ እቲ ዕዮ። ኣብ ምድሪ ከሎ ዝገብሮ ዝነበረ ግን ኢየሱስ ክርስቶስ ብርእሱ ኣይኮነን። መጽሓፍ ቅዱስ ክነግረና ኣነ ካብ ርእሲ ሓንቲ እኳ ኣይገብርን ኢሉ። ዝገብሮ ኩሉ ኣቦ ብኣይ ገይሩ ዝገብሮ። ኣቦ ብኢየሱስ ክርስቶስ ገይሩ ዝገብሮ ግን ብሓይሊ ናይ እግዚኣብሔር መንፈስ እዩ። ድፍውስ ዝነበረ ናይ እግዚኣብሔር መንፈስ። መጽሓፍ ቅዱስ ምሽ ከምኡ ኢሎም፣ ግብረ ሃዋርያት ዓንቶይ እብለኩም ምዕራፍ 10 ፍቕዲ 38። ኣምላኽ ንየሱስ ብሓይልን መንፈስ ቅዱስን ከም ዝቐብኦ፣ እናዘረ ድማ ጽቡቅ ከም ዝገበረ፣ ንኹሎም ሰይጣን ዝሰዓሮም ከዓ እንዳፈወሰ ከም ዝዘረ፣ ጽቡቅ ከም ዝገበረ መጽሓፍ ቅዱስ ነግረና። ስለዚ እቲ ኣብ የሱስ ኮይኑ ዝሰርሕ ዝነበረ ናይ እግዚኣብሔር መንፈስ ብምልኣት ኣባይን ኣባኻትኩምን ኣሎ። የሱስ ከምዚ ኢሉ፣ ገዛ እዛ ዓለም እዚኣ ይመጽእ ኣሎ ኢሉ፣ ኣባይ ግና ምንም የብሉ። ዋይ? ምኽንያቱ የሱስ ኣብ ግዛት እዛ ዓለም እዚኣ ኣይኮነን ዝነብር። ካብዛ ግዛት እዛ ዓለም እዚኣ ወጻኢ ስለ ዝነብር ኣብኡ ተጽዕኖን ጽልዋን የብሉን። ስለዚ ውፃእ እብል ኣለኹ ኣነ፣ ውፅእ ካብ ሲስተም ናቱ። ኣሜን። ሓዘን ደይብሉ፣ ሓዘን ኣየጋጥመናን ኣይኮነን፣ ኣየጋጥመናን ኣይኮንኩን ድብል ኣለኹ ኣነ። ግን ኣባና ጽልዋን ተጽዕኖን የብሉን እየ ድብል ኣለኹ። ሽግር የሱስ ከምኡ ኢሉና፣ ኩሉ ከጋጥመካ ኽእል፣ ኣባኻ ግን ኢምንቲ። ሰይጣን እንታይ ገይሪካ ኣይኮነን ደገድሶ። ሓዙን እዚኣ ብሰባት ገይሩ ድዩ፣ ብነገራት ገይሩ ድዩ፣ ብኩነታት ገይሩ ድዩ፣ እንታይ ገይሪካ ኣይኮነን ደገድሶ ንሰይጣን። ናትካ ግብረ መልሲ ግን እንታይ እዩ ዘገድሶ። ሰባት ክጸርፉኻ እንከለዉ፣ ሰባት ከዋርዱኻ እንከለዉ፣ ሰባት ደይስምካ ክህቡኻ እንከለዉ ሲ ንስኻ ግን how do you react? እዚ እሞ ንየሱስ ተባሂሉ፣ እዚ እሞ ንጳውሎስ ተባሂሉ፣ ንኹሉ ተባሂሉ ምበሃልካ ኣይኮነን። ክትበሃል እሞ ናይ ግድን እዩ። መጽሓፍ ቅዱስ ከምኡ ኢሉ፣ ብስመይ ክትጽረፍ ኢኹም ኢሉ፣ ክትዋረድ ኢኻ፣ ክትቅጥቀጥ ኢኻ ብዙሕ። ኣነ ግን ድብል ዘለኹ ኣባኻ ግን እብል ኣለኹ። ሕጂ ጽልዋ የብሉን። ትስሕቀሉ። ኣሜን። ትስሕቀሉ። ሰባት ብዛዕባኻ ክዛረቡ እንከለዉ፣ ሰባት ከዋርዱኻ እንከለዉ፣ ሰባት ደይ ስምካ ክቡኻ እንከለዉ፣ ፕሬዝ ጋድ። ተደኣ እቲ መንፈስ ረዲእካ፣ ከምቲ ምዕራፍ 4 ምሽሉ እንታይ ኢሉ? ቀዳማይ ጴጥሮስ ምዕራፍ 4 ክዛረብ ከሎ፣ ሰብኣይ ስለ ሕማቕ ክዛረቡ ከምኡ እንከለዉ፣ እቲ ናይ ክብሪ መንፈስ ኣባኻትኩም እንታይ ትገብር ኢሉ? ዓርፍ። ኣሜን፣ ኣሜን፣ ኣሜን ኢልካ ትቕበሎ በቃ። ኣሜን፣ ኣሜን፣ ኣነ ከምኡ እየ ድገብር። ፕሬዝ ጋድ። ኣሜን። ዘይቲ ርእሲ ቅብኣት እዩ። ሰባት ክዛረቡ ከለዉ ብዛዕባኻ ክፉእ እንተ ደኣ ምላሽ ሂብካ ግና፣ you are in the system። ምላሽ ተደኣ ሂብካ ግና ኣብ ሲስተሙ ኣቲካ ኣሎ ማለት እዩ። ስለዚ እንታይ ወሪድካ ኣይኮነን፣ እንታይ መጺእካ ኣይኮነን፣ እንታይ ኣጋጢምካ ኣይኮነን። ብርግጽ ኣብ ፈተና ካይትኣትዉ ንቑሑን ጸልዩን ኢሉ። ግን ምስ ኣጋጠመካስ ኣብቲ ናቱ ሲስተም ዲኻ ደየለኻን? ብምንታይ ትፈልጥ ኣልኩምኒ? How do you react? ከመይ ኢኻ ግብሪ መልሲ ትህብ? ጎይታ ይባረክ። ስለዚ እተጸናንዐ ህይወት፣ ጓሂን ሓዘንን ዘይብሉ ህይወት፣ ናይ ምቾት ህይወት ክንነብር ኣምላኽ ጸዊዕና እዩ። ግን in the midst of challenge፣ እግዚኣብሔር ጓሳይ እዩ ኢሉ ምሽ ዳዊት፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ኣብ ዝዓርፈሉ ማይ ህይወት ንሱ ነፍሰይ የህድኣ። ምርባሽ ስለ ደሎ እኮ እዩ። ትኽኢሉ ይኮነን ነፍሱ ደህድእ። ብመንገዲ ጽድቅኻ ይመርሓኒ ኢሉ። በትርኻን ምርኩስካን የጸናንዓኒ። ንስኻ ምሳይ ኢኻ እሞ ኢሉ። ብሩባ ሩባ ድነ ሞት ተኸድኩ ክፉእ ኣይፈርህን እየ። ብሩባ ሩባ ድነ ሞት ትኸይድ ኢኻ፣ ኣይትኸይድን ኢኻ ኣይኮነን። ግን ንዓኻ ግን ምንም። ብሩባ ሩባ ድነ ሞት ተኸድኩ ምንም። ንስኻ ኣብ ቅድሚ ገጽ ጸላእተይ ማዕድ፣ ጸላእቲ ኣለዉ፣ ኣብ ቅድሚ ገጽ ጸላእተይ ማዕድ ትሰርሓለይ። ሰይጣን እናረኣየ፣ እዝኑ እንዳሰምዐ፣ ንስኻ ግን ኣብ ማእከሉ ከላ ካልእ፣ ከምዚ ዳንኤልሲ ኢለኩምስ፣ ዳንኤልሲ ኣብ ማእከል ግዝኣት ጸላኢ እንዳነበረ፣ ኣብ ማእከል ኣምለኽቲ ጣዖት እንዳነበረ፣ ኣብ ማእከል ጠንቆልቲ እንዳነበረ፣ ኣብ ማእከል ኣስማተኛታት እንዳነበረ፣ እወይ፣ እወይ ኣይኮነን ድብል ነይሩ። እወይ! ኣብ ሓደ ግዜ ጎረቤተይ ጠንቋሊት ኢልኒ፣ እሞ ከተበልኮስ ገዛ ቀይረ ኢልኒ። ገዛ ቀይርና እምበር ከመይ ጌርካ ገዛ ትቕይር እስኻ? እሞ ለይቲ በቃ ድቃስ ሽገር ኣለኹ ኢልኒ። እዋ፣ ድቃስ ተሸጊርካ ተስእ፣ ቀጥቅጥ። ኣብ ማእከል ጠንቆልቲ፣ ኣብ ቅድሚ ገጽ ጸላእቲ እየ ድብል። ጸላእትኻ ተኸቢብካ ከሎ ኣብ ቅድሚኦም፣ ኣብ ማእከል ጸላእትኻ እንታይ ግበር እዩ መጽሓፍ ቅዱስ? ግዛእ እዩ ድብል። ስለዚ ራዩ፣ ሰይጣን ደይብሉ ደኣ እሞ፣ ሰይጣን ደይብሉ ወይ ድማ ሽግር ደይብሉ፣ መከራ ደይብሉ ካልእ ዓለም በቃ ክትመውት ኣለካ፣ ካብዚ ፈጺምካ ደይብሉ ማለት። ከለካ ግን ራዩ፣ ኣነ ግን ድብል ዘለኹ፣ ማታሲ ኮታ፣ ኖኩራቲኒ ሚኮቶ ፖቼ ከተፖታ። ሃሌሉያ! ግሎሪ! ጳራቅሊጦስ ዝገዝኦ ህይወት ኣሎ ይብል ኣሎ። መንግስቲ፣ ኪቲ፣ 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 ኪቲ። መንግስቲ ኣምላኽሲ ብመንፈስ ቅዱስ ዝኾነት ጽድቂ፣ ሰላም፣ ሓጎስ ዘለዋ። ኣሜን። ሓጎስ ዘለዎ ህይወት ኣሎ ይብል ኣሎ። ኣሜን። በቃ ብማእኸል ጸላእትኻ ተኸቢብካ ከለኻ፣ ነገራት ኩሎም ኣሉታዊ ድምፂ እናሰምዑ ከለዉ፣ በቃ ንስኻ ግን in the midst of the challenge, in the midst of the trouble, in the midst of it ግን praise God። ኣሜን። ሰላም ዝኾነ ህይወት ትመርሕ ትኽእል፣ ሓጎስ ዘለዎ ህይወት ትመርሕ ትኽእል። እዚ ኸዓ መንግስቲ መንፈስ ቅዱስ ይብል። ናይ መንፈስ ህይወት እንተ ደኣ ኣሊካ፣ ብመንፈስ ዝምራሕ ህይወት እንተ ደኣ ኣሊካ። ተዘይኮነ ግን መጽሓፍ ቅዱስ ኣብ ምድሪ ዘለኻ ወይለኻ እዩ ድብል። ኣብ ምድሪ ዘለኹም ወይለኹም፣ ኣብ ምድርን ባሕርን ሰይጣን ብቁጥዓ ኣውሪድኩም ኣሎ እዩ ድብል። ሃሌሉያ! ኮምፈርተር፣ መጸናንዒ መንፈስ ቅዱስ፣ ጳራቅሊጦስ፣ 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 ጳራቅሊጦስ። ኣሜን። ኢየሱስ ኣብ ምድሪ ክገብሮ ዝመጸ ዕዮ ዝቕጽሎ ዘሎ ናይ እግዚኣብሔር መንፈስ እዩ። እግዚኣብሔር ቀቢእኒ ኢሉ ኢየሱስ፣ መንፈስ እግዚኣብሔር ኣምላኽ ኣብ ልዕለይ። ንድኻታት ከበስር፣ ንተሸገሩ፣ ኣሜን፣ ንዝጸበቦም ኣምላኽ ባረኽ። ንሕዙናት ልቢ ከጸናንዕ። ኢሳያስ 61 ተንበብኩልኩም ደስ ዝብለኒ። እግዚኣብሔር ዝተመስገነ ይኹን። እንታይ ድብል ዘለኹ? ጳራቅሊጦስ ካብቲ ሓደ ትርጉሙ መጸናንዒ፣ ምቾት ወሃቢ። እዚአን ሓሳብ እዚአን እየ ዝርኢ ዘለኹ። ኮምፈርተር ትብል ቃል እየ ዝርኢ ዘለኹ። ኢየሱስ ጎይታ እዩ። ምዕራፍ 61 እንተ ደኣ ኣንቢብኩም ከምኡ እዩ ድብል። ሃሌሉያ። ንስቡራት ልቢ ክዝንን፣ በቃ፣ ንምሩኻት ሓርነት፣ ንእሱራት ከኣኒ ምውጻእ፣ ንእሱራት ከኣኒ ምፍታሕ ክእውጅ ለኣኸኒ ኢሉ። ኣሜን። ዓመት ጸጋ እግዚኣብሔርን፣ ዓመት ጸጋ እግዚኣብሔር መዓልቲ ሕነ ኣምላኽናን ክእውጅ፣ ንኹሎም ሕዙናት ከኣ ከጸናንዕ ኢሉ። ኣምላኽ ይባረኽ። ንኹሎም ሕዙናት ክገብር ከጸናንዕ። ኣእዋም ጽድቂ ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ማእታን ክስመዩ ይብለና። ኣእዋም ጽድቂ፣ ኣእዋም ጽድቂ ንኽብሪ እግዚኣብሔር ዝኾኑ ተኽሊ እግዚኣብሔር ተባሂሎም ማእታን ክስመዩ። ግዜ የብለይን፣ ሕልፍ ሕልፍ ክብል። ሽዑ እንታይ ኢሉ? ኣክንዲ ሓሙኽሽቲ ዘውዲ ክደፍኣሉ። ኣሜን። ሰይጣን ሓሙኽሽቲ ክደፍኣልካ ክመጽእ ከሎ፣ ጎይታ ግና፣ ሃሌሉያ፣ ኣብ መንግስቱ እንዲኻ ዘለኻ። ዘይቲ፣ ባ ዘውዲ፣ ንግስነት። ሃሌሉያ። ይኽእል እዩ፣ እስከ ኣሜን በለኒ። ኣክንዲ ጓሂ፣ መጽሓፍ ቅዱስ እንታይ ይብል መሲልኩም ኣብዚ? ምንቲ ክሰመ ዘውዲ ክደፍኣሎም። ኣክንዲ ሓዘን ዘይቲ ሓጎስ፣ ኣክንዲ መንፈስ ጓሂ ክዳን ምስጋና ክህቦም ለኣኸኒ ይብል። እዚ ተልእኾ ናይ ጎይታና መድሓኒና የሱስ ክርስቶስ ሕጂ ብመንፈስ ቅዱስ ይስራሕ ኣሎ። ሓዘን ዘይብሉ፣ ጓሂ ዘይብሉ ዓለም ኣሎ እየ ድብል ዘለኹ። ጎይታ ይባረክ። ኮምፈርት ወይ ድማ ምቾት ወሃቢ ዝኾነ ናይ እግዚኣብሔር መንፈስ ኣባና ኣሎ። የሱስ ጎይታ እዩ። ካልእ እንታይ ክብል እደሊ ብዛዕባ ምቾት? የሱስ ከምዚ ኢልዎም፣ እዚ ኮምፈርተር፣ እዚ መንፈስ ቅዱስ እዚ ምስ መጸ ብሓጎስን ብሰላምን ብዕረፍትኹም ልብኹም ክመልኦ እዩ። ኣሜን። እዚ መንፈስ እዚ ዝመልኦ ህይወት፣ ፕሬዝ ጋድ፣ ሃሌሉያ። ስለዚ የሱስ ኣነ እንተ ኸድኩ ይሕሸኩም ኢሉ፣ ኣነ እንተ ዘይከይደ እቲ ኣቦ ብስመይ ዝሰዶ መጸናንዒ ናባኻትኩም ኣይመጽእን እዩ ድብል። እቲ ኣቦ ብስመይ ዝሰዶ መጸናንዒ ኣይመጽእን። እሱ ምስ መጸ ኢሉ ሽዑ ዝጠቕሶ ኣሎ። ኣምላኽ ይባረኽ። ግን የሱስ ምስ ደቂ መዛሙርቱ ከሎስ ደቂ መዛሙርቱ፣ ሃሌሉያ፣ ፕሬዝ ጋድ። የሱስ ምስ ደቂ መዛሙርቱ ከሎሲ፣ የሱስ ምስ ደቂ መዛሙርቱ ከሎስ ደቂ መዛሙርቱ ከመይ ዓይነት ህይወት ይመርሑ ነይሮም? ናይ መወዳእታ ናይ ምሸት ህይወት ይመርሑ ነይሮም። ምዕራፍ 9 ፍቕዲ 15 ማቴዎስ እንተ ኣንቢብኩሞ እንታይ ድብል ቃል ኣለና መሲልኩም? ምዕራፍ 9 ፍቕዲ 15 እንተ ኣንቢብኩሞ ከምዚ ዝብል ቃል ኣለና። መጺኦም ፈሪሳውያን ንምንታይ ኢኹም ዘይትጸሙ ኢሎሞ። ንምንታይ ኢኹም ዘይትጸሙ? ደቂ መዛሙርቲ ዮሃንስ ይጸሙ እዮም። ደቂ መዛሙርቲ ፈሪሳውያን ይጸሙ፣ ንስኻትኩም ንምንታይ ኢኹም ዘይትጸሙ ኢሎም። የሱስ ምጽእ ኢሉ ከምዚ ኢሎም። መርዓዊ ምሳታቶም ከሎስ ኣዕሩኽ መርዓዊ ይጸሙ ድዮም ኢሎም። ዝጸሙሉ ግዜ ግን ክመጽእ ኢሉ። ብኻልእ ትግርኛ እንታይ ድብል ደሎ? የሱስ ምስ ደቂ መዛሙርቱ እንከሎ ደቂ መዛሙርቱ ዘሕልፍዎ ዝነበሩ ህይወት ናይ ምቾት ህይወት እዩ። ናይ ሕጽኖት ህይወት እዩ። ድማ ብርግጽ ከምኡ እዩ ነይሩ። ህይወቶም በቃ ምንም ሓሳብ ሰሃሮ ዘይብሎም ኣብ መንግስቱን እዮም ዝነብሩ። እንታይ ክንበልዕ ኢና፣ እንታይ ክንሰቲ ኢና፣ እንታይ ክንክደን ኢና ድብል የለን። ፈሪሳዊ ኣየፍሮም፣ ሰዱቃዊ ኣየፍሮም፣ መንግስቲ ሮማ ኣየፍሮም፣ ምንም ስግኣት ዘይብሉ። እዚ ጥራሕ ዘይኮነ ኤቭሪ ደይ ዝነብርዎ ህይወት ናይ ተኣምራት ህይወት እዩ። በቃ ሎም መዓልቲ ምዉታት ክትስኡ ክርእዩ ተዛውዒሎም ንጽባሒቱ ለምጻማት ክነጽሆም ክርእዩ ድውዕሉ። ሚራክል። ንጽባሒቱ ዕውራት ክርእዩ እዮም ዝውዕሉ። ዕውራት ክርእዩ። ሓደ ሓደ ግዜ ሒዝዎም ናብ ከረን ምድያብ ይኸይድ። ኣብኡ ክርእዩ ከለዉ ከዓኒ በቃ የሱስ ብን ዝበለ ጻዕዳ ለቢሱ፣ ዋው፣ ምስ ሙሴ ምስ ኤልያስ ክዛረብ ጻዕዳ ደመና መጺኡ፣ ማይ ጉድነስ፣ ብኡ ድሰምር ክፍጥዎ ደይዝዩ። በቃ እዚ እዩ ህይወቶም። ን3 ዓመትን ፈረቓን ደቂ መዛሙርቲ ምስ የሱስ ክርስቶስ ከለዉ ዝነብርዎ ዝነበሩ ህይወት በቃ ሕግን ስርዓትን ኣይምልከቶም። ደስ ተኢልዎም ሽወት ቀንጢቦም በለ። ደስ ተኢልዎም ኢዶም ካይተሓጸቡ በለ። ገለ ተኢሎም የሱስ ኣሎ። ምንም ሰሃሮ፣ ጣጣ፣ ፍርሂ፣ ምንም፣ ምንም። ከይሓምም እየ ድብል ስኽፍታ የለን። ናይ ዶክተራት ዶክተር ምስ ኣሎም። ኢዶም ካይተሓጸቡ በሊዖም ባክቴርያ ሒዞም እዮም። ባክቴርያ ተሒዞም ከኣ ኣንቲባክቴርያ ምስኦም ኣሎ። የሱስ ምስ ደቂ መዛሙርቱ ምሳታቶም ክነብር እንከሎ ዝነበሮም ህይወት ኣሬዝ ኣሜዚንግ። ንፈሪሳውያን ናቃኹም እዮም ድብሉ። ምንም ሊቀ ካህን ረኣዩ፣ ወታደር ናይ ፈሪሳውያን ረኣዩ፣ ምንም በቃ ምንም ስግኣት ዘይብሉ፣ ሰይጣን ከምዚ ከይገብረና፣ በቃ ከምዚ ከይንኸውን፣ ምንም ሰሃሮ ዘይብሉ ናብራ ይነብሩ ነይሮም ደቂ መዛሙርቲ። ሰሃሮ ዘይብሉ ናብራ።